سلامات نيلو معن تاريخنا بزعو حادة سبات ناجر ورز نبر ليبايو كم تفتوه وقعد تسفى يقبر ناز channel سبسكرايب ناقوركم مرأيك تجمروك حتىكم يدلي لايكن شيرن بمقوارون ناو كالوت نخوات حقزونا سنة زانهيت أما جمري أزفين نيكيم سفكاريتو جيس كوينو نا أمريكا كوستو صوتا يري إلو ኣብቲ ናይ VIP መቐመጢ ኮይኖም ከዓ እቲ ጸወታ እውን ይቕጽል ኒኪ ግና ካብቲ ጸወታ ንላዕሊ ኣብቶም ተመልከቲ ትኹረት ይገብር ኣብ መንጎ ሓንቲ ቆንጆ ጓል ካብቲ ወንበራት ንላዕሊ ይርኢ ኣብቲ ሰዓት ሓደ ሓሳብ ይመጸሉ እታ ጓል ምስ ተንቀሳቐሰት ክንደይ ሰባት ንድሕሪት ገጾም ገይሮም ይርእይዋ ኢሉ የትሕዝ እቲ ጎኖም ዝነበረ ሰብኣይ ሊዋን ኣብቲ ጸወታ ክሕወስ ይደሊ ኒኪ እውን ይስማዕማዕ እሞ ከካ $10 የዋፁ በዚ ንኣ ዝጥሙት ሰባት እውን ይቆጽሩ شعت أقوال مسكدت شعت سوات قصهم غيرهم يريوا كابت زغمتو نا شعت زقربه نايجس كمثل هزنمره جس عشنا في تخون ليوان منم كيولا 10 قرش مساوا حزي كالي زور صوتان كجمرو يحطهم ابطري حز قمارهم كابتم تصاوتي منيوم سحتت يسرحو زبلين يرو جس بزعات قشو بزح افلط اسل زينبره نابتناتهم قمتي اتوتن نيكنا شح قرش يمدب اتفشكات نفيحو صوتا مستجمره كابتم تصاوتي حادث حتى يسرح اتنيك المدبلو جلس لزنبره نسو عشان في قون حادث قرشي كاوليان تقبيلو خعا نوجبو يقورو ليوانقنا ولا تسعره حزون كالي صوتا بحموشش قرش حزوي حاتو نحز مدرادريوم التصاوتي نتاقعشو حزوادي كيدس ويس نخالي يساوي كواز بلينيرو نيكي عم جمره حموشش قرش من مدافرحي ولا انتنبره تحرقنا يسمعما شعو ليوان اتتصاوتي حيزواق قوي يبل نيك دما وريورك سدا يبل فشكاتنا فيحو صوتا مستجمره اتتصاوتي نتاقعشو حيزواي قوي نيكي حموشش قرش يبلا نورماليو كافزقنا ينتصاوتنيلو جس حيزوا بونا نخصتو ينقرا تلعيلو هو تسقبل كعا ليوان او ناي VIP ومبريخا تقميت كازلقا $5,000 كميلكات النادد كالي صوتان جمرمو $10,000 نتحز يولو نيكي خايس ماما اتناي حز مدرادر يوم دما التصاوتي نتاقعشو حيزو قولي اتدو ويسي سحتا ايزولي نيرو نيكي قول كم زأتو يقمت قنت تصاوتا مستجمرة نايتم حدا قانتا تخلاقي لهم يودغوو نيكي حز بتغلالا 15 قرشي بلا اتقرشو صيون نهاوان كالو بتعم تنادي خمز نارة كاب قصو ينبام نيرو قرو حاسيو قنا كان دقنا نتصاوت مو ب15 قرشي نتحزيبن عبت ساعات جيست دنقز قن عدن مسوي نبرتن حزوني السعر 15 قرش وطيقون كاوجبو يخفل جست تتصوت أخقارت كم زلو تنقرو نايني كنديتن تعبيتن قنا اندقنا يقزل ب100 شح اندقنا يتحز ليوان ناس حاقه كندوز خاون قرش خلا كادي لي حاتو نيك بزح تمارات قرش وطيو اب تربيزا يقمت ليوان زمسرأيه دسنا بلو ناتوون قرش يوزق ابتناي حزي نيكي اتتصوتا قولكي اتو أخقارت يبل እቶም ሜዳዝ ኖር ተጻወት ግና ብዝግባ ተቀቢሎም ይሕልፍዎ ኒኪ ሓደ ሚድሽ ቅርሺ ይብላዕ ሕዚ ከመይ ገይሩ ካብ ዝጉድ ክወጽ ከም ዘለዎ ይፈልጥን ጀስ እውን ብናቱ ባህር ብጣዕሚ ትናደድ ግን እቲ ጸወታ እናሓየለ ይኸይድ ኒኪ ሕዚ 1 ሚልዮን ዝተረፈ ቅርሺ ኣለኒ ንዓብ 1 ሚልዮን ነትሕዝ መን ከም ዝስዕር እውን ሽዑ ንርኢ ይብሎ እቲ ናይ ሕዚ ጸወታ ግና ብካርታ እዩ ነይሩ ليوان بتراقم الناس عارس لزنارة حزون كم السعر رقصانيا ينيرو مجمريا ليوان حانت كارديو وزق حموش لغطري يانيرا حزن يكين غسعر كحموش ازعب بقطرك سحب اللوو بزحنا يمسعر عدل اللوو مالتيو حدا كاردي بملو عرس امنتي سحب قنت غطري 3 يانيرا نيكي برنقاز اقوفتول نيكي مجمريا $10 بشاخت صوت حسي وزنبرة حزي 1 مليون قرشي سن كم زعينة سعرت مستسعرة كالي منم زولو نقراي نورن بحفرت ناجف يحيزو كابت ستيريم كواد سقع اللال بالدعم تناديدو نهالوا ليوانقنا الناس حقيق اللي دلو مزي عام خاسم مقطام ازي يقود اتوم سولو خعا نيك تماليسو حادق زين دقنا حقاتا ميوسن بغلتا مليون يبل نحز مولاد ريوم قنا فليزولا ينيرو ليوان كابتن تصاوتي حدا قطر يحز شعو نيكي ناتي ليوان زحازو تصاوت قطر نتاقميتو نيكي يشان فلو مالتيو ليوان أما جمرة دسا يولون أزوكو أمرو من با مالتيو نيكين وعلو ناو شنفت موصار مالتيو لنحسان كالو دهارقن كاجار وردالي يخوني لوني قمت شعو نيكي اتو قطري جسنات قمتو عدلي هوا
ጄስ እንታይ ይፍጠር ከም ዘሎ ስለ ዘይተረድኣ ብንዴት ናብ ኒኪ ትጥምት ካብዞም ኩሎም ተጻወቲ ከመይ ጌር ትክክለኛ ቁጽሪ ክግምት ኢላ እውን ካብኡ ክትወፅእ ትብል ግን ናይ ሊዋን ሰኪቱ ጋርድ የቋርፃ እሞ ኣብ መንጎ ክልቲኦም ጉጅለ ባእሲ ይለዓል ጄስ ንባዕላ ቁሩ ምስ ኣረጋግዐት ኒኪ ሱቕ ኢላ ናብቲ ሜዳ ንክትጥምት እሞ ዝመሰላ ቁጽሪ ንክትፀውዕ ይነግራ ሽዑ እቲ ጌም ይጅመር ሊዋን በቲ መርኣይ ገይሩ ሓደ ተጻዋቲ ይመርጽ ቀፂላ ጄስ እቲ መርኣይ ተቐቢላ ነቲ ሜዳ ሙሉእ ብሙሉእ ትሪኦ ብዙሓት ቁጽታት ስለ ዝነበሩ ከመይ ጌራ ክትግምት ከም ዘለዋ ኣይፈለጠትን ድሓር ግን ኣብ ሓደ ተጻዋቲ ዓይና ትዕርፍ እቲ ኒኪ ዝበላ ነገር እውን ትዝክር ናታ ዝመሰላ ቁጽሪ ንክትግምት ከም ዘለዋ እቲ ዓርኮም ፋራድ ቁጽሪ 55 ማልያ ገይሩ ይጫወት ኣሎ ሽዑ ጄስ እዚ ኩሉ ናይ ኒኪ ፕላን ከም ዝነበረ ትፈልጥ ቁጽሪ 55 ኢላ እውን ትግምት እቲ ትክክለኛ መልሲ እዩ ነይሩ ሊዋን ብጣዕሚ ይናደድ ጄስ እውን ኒኪ ከመይ ገይሩ ዝኩሉ ከም ዝፈለጠ ብውሽጣ ክትግምት ትሞክር ግን ከመይ ገይሩ ከም ዝፈለጠ ብዘይገድስ ሕዚ ናይ 2 ሚልዮን ኣሸናፊ ኮይኑ ኣሎ ኣብ ክልተ ዓበይቲ ሳንጣታት ዝመልአ ቅርሺ ሒዞም ከዓ ይወፁ ኣብቲ መኪና ኒኪ ኩሉ ነገር የረድኣ እዚ ኩሉ ሓሲቦምሉ ስለ ዝነበሩ ንሊዋን እናተኸታተልዎ እዮም ነይሮም ሊዋን ብፍሉይ ናይ ቁማር ተጻዋቲ ምዃኑ እዩ ዝፍለጥ ኣብ ቅድሚኡ ዝኾነ ዓይነት ቁማር እንተረኺቡ ከዓ ስኢሉ እዩ ዝሕወስ ናይ ኒኪ ጉጅለ እውን እዚ ኩሉ እናተዘጋጀይሉ እዮም ጸኒሖም ሊዋን ካብ ናይ ሆቴል ክፍሊ ክወፅእ እንከሎ ቁጽሪ 55 ኣብ ቅድሚቱ ነይሩ ኣብቶም ናይ ሓለውቲ ዩኒፎርም ኣብቶም ንሰልፊ ዝወፁ ሰባትን ሒዞምዎም ዝነበሩ ጽሑፋትን ይሪኦ ምርኣይ ብቻ ከዓ ከይኮነስ ዓዊሎም እናፀውዑ እውን ይሰምዖም ኣብ መኪና ውሽጢ እንከሎ ኣብ ተኻፊቱ ዝነበረ ሙዚቃ ቁጽሪ 55 ብጣዕሚ ይደጋግም በዚ ምክንያት ናይ ሊዋን ትኩረት ናብቲ ቁጽሪ ይኸውን ናይ ፈርሃድ ስእሊ ኣብቲ ከተማ ክዛወር እንከሎ እውን ኣብኡ ተጻሒፉ ስለ ዝነበረ ናይ ሊዋን ኣእምሮ ተቐሪጹ ይተርፍ በዚ ምክንያት ሊዋን ናብቶም ተጻወቲ ክርኢ እንከሎ ቁጽሪ 55 ገዚፉ ይረኣዮ ጄስ እውን ፈርሃድ ምስ ረኣየት ቁጽሪ 55 ኢላ ትግምት ቅድሚኡ ዘማኸርዋ ምንም ነገር ኣይነበረን ምክንያቶም እውን ናይ ገጻ ምስሊ ንኸይቕየር እዩ ነይሩ ከምኡ እንተገይሮም ማንም ዝጥርጥሮም የለን ማለት እዩ ጄስ ዝኩሉ ምስ ሰምዐት ብኒኪ ብጣዕሚ ትገረም ሽዑ ምርኢት ዝተወሰነ መዓልቲ እንድሕሪት መሊስ ይርኤና ቅድሚ ዝተወሰነ መዓልቲ ኒኪ ዓራት እንከሎ ጄስ እውን ኣብ ጎኑ ኮይና ንርኢ ሽዑ ካሊእ ሰብኣይ ሽጉጥ ሒዙ ይመጽእ እሞ ናብ ኒኪ ርእሲ ይገብሮ ቅድሚ ዝተወሰነ መዓልቲ ዝተፋለጠ ወዲ ኮይኑ ዝኾነ ሰብ ንኒኪ ኣታሊልዎ ኮይኑ እዩ ኣብ ናይ ኒኪ ገጽ ግና ምንም ዓይነት ፍርሓት ኣይነበረን ተረጋጊዑ ኣነ ምንም ሳንቲም የብለይን ክትኩስ ተለሊኻ ግና ተኩስ ይብሎ ሽዑ እቲ ሰብኣይ ናይ ኒኪ ገጽ ምስ ረኣየ ጎበዝ መታለሊ ከም ዝኾነ ይርዳእ ሓቁ እዩ ከዓ ነይሩ ኒኪ ሓያል መጨበሪ ኮይኑ ነቶም ኣለዉ ዝተባሃሉ ለያው እኳ ዝበልጾም ክእለት ነይርዎ ንጄስ እውን ተፈጥራዊ ከም ናቱ ዓይነት ክእለት ኣለዋ ኢሉ ስለ ዝሓሰበ እዩ መሪፅዋ ኣብቲ ሰዓት ጄስ ምንም ኣይተረድኣን ነይሩ እቲ ሽጉጥ ዝሓዘ ሰብኣይ ምስ ወፀ ግና ኒኪ ንስኽ ተፈጥራዊ ክእለት ኣለኪ እዩ እዚ ክእለትኪ ሰባት ንምሽዋት እንድሕር ተጠቒምክሉ ምቹው ዝኾነ ናብራ ክትነብር ትኽእሊ ኢኺ ይብላ እንደገና ይቕፅል እሞ እዚ ናይ ቤተሰብና ቢዝነስ እዩ ኣቦይን ንዑ ኣቦን እውን መጭበርበርቲ እዮም ነይሮም ብደም ዝወረስናዮ እዩ ኩሉ ነገር ከዓ ንዓና ጌም እዩ ኢሉ ይነግራ ሽዑ ጄስ ምንም ግዜ ከየጥፈት ቅርሺ ካብ ቦርሳኣ ተውፅእ እሞ ካባኻ ክመሃር ይደሊ እየ ትብሎ ኒኪ ተስማሚዑ ናብ ደገ ምስ ወፁ ናይ ጄስ ቀለበት ይሰርቃ ንሳ ግና ከም ዝሰረቃ እኳ ኣይፈለጠትን ድሓር ምስ ዝተውዓለቶ ግና መሊሱ እንደገና ሰዓታ ይጠፍእ ሰዓታ ካብኡ መንጢላ ናብ ቦርሳ ምስ ገበረቶ ከዓ ናይ ቅርሺ ዋሌታ እንደገና ይጠፍእ እዚ ኩሉ ምስ ረኣያ ከምዚ ንምግባር ንእሽተይ ደቂቃ ብቻ እዩ ዘድልየኪ ይብላ ቻው ኢልዋ ከዓ ገዲፍዋ ይኸይድ ድሕሪ ዝተወሰነ ኣዋርሕ ጄስ ንኒኪ ኣብ ኒው ኦርሊንስ ትረኽቦ ሓደሽቲ ናይ ጉጅለ ኣባላት እናሰርሐ እዩ ነይሩ ንሳ እውን ናብቲ ናቱ ጉጅለ ክትሕወስ ትኽእል እንተኮይና ከዓ ይፍትና ጄስ ምስ ተስማዕምዐት ናብ ሓደ ፕሮግራም ምስቶም ካልኦት ኣባላቱ ገይሩ ይሰዳ እዚ ናይ ጄስ ናይ መጀመርያ ተግባራዊ ፈተና እዩ መጀመርያ ካርታ ኣብ ኢዳ ሒዛ ንሰባት ኣንፈትሓቶም ሽዑቶም ሰባት ትኩረቶም ናብኣ ክከውን ከሎ እቶም ኣዕርኽታ መፂኦም ነቶም ሰባት ይሰርቅዎም ቀፂሎም ከዓ ሓደ ኣባሎም ኮነ ኢሉ ምስ ሓደ ሓላፊ መንገዲ ይጋጮ ኣብቲ ግርግር ማእኸል ጄስ ኬዳ ናብቲ ቅርሺ ቦርስኡ ትሰርቆ ካብ ሽዑ ንድሓር ጄስ ኣብ ኣሰራርቓ ክእለታ ዝነበረ ዓርሰ እምነት እናወሰኸ ይመጽእ ብዕንፀይቲ ጌራኻ ካብቲ ናይ ሰበይቲ ቦርሳ እውን ትሰርቕ ኩሉ ነገር ተጠንቂቖም ይገብርዎ ስለ ዝነበሩ ማንም ዝጠርጥሮም ሰብ ኣይነበረን ኒኪ ድማ ኣብ ላዕሊ ኣብ ሓደ ህንፃ ኮይኑ ኩሉ ነገር ይርኢ ጎበዝ ከም ዝኾነት ምስ ረኣየ ነቶም ካልኦት ኣባላት በይና ገዲፎም ንኽከዱ ይነግሮም ሕዚ እውን በይና ኮይና ብዙሓት ናይ ክባር ንብረታት ትሰርቕ ኒኪ እውን ዝክርኢ እንከሎ ንዓ ዝነበረ ክብሮት እናወሰኸ ይመጽእ
ድሕሪ ዝተወሰነ ግዜ ኒኪ ሓደ ከቢድ ኣሳይመንት ንጄስ ሂባ። እቲ ናይ ሕዚ ናይ ቴክኖሎጂ ዝተሓወሰ ስርቂ እዩ ነይሩ። ካርታ እናተፃወቱ ከለዉ ናይ ዓይኒ ሌንስ ተጠቒሞም ናይቶም ካልኦት ተፃወትቲ ካርታ ይሪኡ ብቐሊሉ እውን ከም ዝስዕርዎም ይገብሩ። ብኸሊእ መዓልቲ ናይ ባንኪ ካርድታት እውን ይሰርቁ። እቲ ዝተሰረቐ ካርዲ ንሓደ ኣባሎም ይህብዎ እሞ ናብ ሓደ ኣቕሓ ገይሩ ነቲ ፓስወርድ ከም ዝፍለጥ ይገብር። እዚ ኩሉ ገይሮም ኣብ መወዳእታ እቲ ካርድ ናብ በዓል ዋኑ ይመልስዎ። ሽዑት ኣካውንቶም ቼክ ክብሮም ከለዉ ምንም ቀምሺ ከም ዘይብሉ ኮይኑ ይጸንሖም። ካሊእ ሜላ ከዓ ፌክ ኤቲኤም መሽን ምትካል እዩ ነይሩ። ሓደ ሰብ መፂኡ ካብቲ ኤቲኤም ቅርሺ ከውፅእ እንከሎ እቲ ናይ ኤቲኤም ፓስወርድ ይፈልጥዎ። ድሓር ፈራድ መፂኡ ነቲ ማሽን ይልዕሎ፣ ነቲ ቅርሺ እውን ይሰርቆ። ኩሎም ዝሰረቕዎም ነገራት ከዓ በብናይ ባዕሎም ጉጅለ ገይሮም ይፈልይዎም። ኣብ መወዳእታ ከዓ ኣብ ጸሊም ዕዳጋ ይሸጥዎም። ሓደ መዓልቲ ጄስ ካብቶም ዝተሰረቑ ንብረታት ሓንቲ ደስ በሃሊት ናይ ክሳድ ሃብል ትረክብ እሞ ናብ ክሳዳ ትገብሮ። ኒኪ ግና ብቐጥታ መፂኡ ንኽተውፅኦ ይነግራ። ኩሎም ዝተሰረቑ ንብረታት ከዓ ክሽየጡ ከም ዘለዎም የረድኣ። ጄስ ከምዚ ዓይነት ዓብዪ ናይ ስርቂ ቦታ ክትርአን ከላ ናይ መጀመርያ ግዜ እዩ ነይሩ። ኣብቲ ቐጻሊ መዓልቲ ጄስ ምስ ፋራድ ኮይኖም ኣብቲ ናይ ሃፋት መንደር ይኸዱ። እቲ ዝተዋሃቦም ስራሕ ከዓ ኣክት ንኽገብሩ እዩ ነይሩ። ኣብ መንጎ እዚ ፋራድ ሃንደበት ይወድቕ እሞ ጀስ ዓዊላ ሰባት ንክሕግዝዋ ትፅውዕ። እዚ ሰባት ንምድንጋር ኢሎም ዝሰርሕዎ ድራማ ስለ ዝነበረ ኩሉ ሰብ ክሕግዞም ክመፅእ እንከሎ እቶም ካልኦት ኣባላት ከዓ ምስራቅ ይጅምሩ። ሽዑት ስራሕ ምስ ወድኡ ኩሎም ብኣምቡላንስ ገይሮም ካብቲ ቦታ የምልጡ። ኩሉ ነገር ከዓ ከም ተሓሰብዎ ይኾነሎም። ኣብቲ ምሸት ኩሎም ደስ ኢልዎም የኽብሩ። ኣብቲ ሰሙን ብቻ 1.2 ሚልዮን ቅርሺ ከም ዝሰረቁ ነንባዕሎም ይደናነቁ። ካብ ብፅባሒቱ ግና ኩሎም ክፈላለዩ የለዎም። እቲ ዝነበሮም ዶክሜንታት እውን የቃጽልዎ። ናይቲ ዝሰርሕዎ ቅርሺ ከዓ ድሕሪ ዝተወሰነ መዓልቲ ናብ ኣካውንቶም ከም ዝልኸሎም ይነግሮም። ኒኪ ግና ሓደ ዝተረፈ ናይ መወዳእታ ፕላን ከም ዘለዎ ይፈልጥ ነይሩ እዩ። ብፅባሒቱ ንግሆ ኒኪ ንጀስ ሒዝዋ ናብቲ ስቴድየም ይኸይድ። ኣብ ውሽጢ ሓፂር ደቂቓ 1 ሚልዮን ቅርሺ ከመይ ገይሮም ክሰርሑ ከም ዝኽእሉ እውን ንጀስ የረድኣ። ኣብ ሰዓት ጀስ ግና ምስ ኒኪ ኣብ ፍቕሪ ትወድቕ ትጅምር። ንዋዕላ ናይ ኒኪ ኣፍቃሪት ከም ዝኾነት እያ እናሓሰበት ነይራ። ኒኪ ናብቲ ጉጅለ ዘእተዋ ምክንያት ግና ንናይ ባዕሉ ጥቕሚ ኢሉ እዩ ነይሩ። ኩሉ ነገር ምስ ተወድአ ከዓ ኒኪ 80,000 ቅርሺ የሰናብታ። ጀስ ግና ዓይና ንውኣት መሊኡ ትጥምቶ። ቀዲማ ፈትያቶ ስለ ዝነበረት ንሱ ክከይድ እንከሎ ልባ ይስበር። ብኻሊእ ገጽ ከዓ ነቲ ዝሰርሐቶ ስራሕ 80,000 ቅርሺ ብጣዕሚ ንእሽተይ ከም ዝኾነ ትሓስብ። ምክንያቱ ንሱ 1 ሚልዮን ቅርሺ ሙሉእ እዩ ወሲዱ። ኣብ ኒኪ ግና ንስምዒታቱ ዝኸውን ግዜ ይነበሮን። ሕዚ ጀስ ናይ ኒኪ ትኽክለኛ ማንነት ትፈልጥ። ድሕሪ 3 ዓመታት ናይ መኪና ውድድር ክግበር ሓደ ዝግጅት ይዘጋጆ። ኣብቲ ቦታ እውን ኒኪ ነይሩ። ብጣዕሚ ከም ዝደኸሞ ካብ ዓይኑ ይንበብ ነይሩ። ገጽ እውን ምንም ቅርሺ ከም ዘይብሉ እዩ ዝዛረብ። ኣብቲ ናይ ምሳሕ ሰዓት ከዓ ምስ ጆርጅ ይራኸብ። ጆርጅ ማለት ናይቲ መኪና ውድድር ወናኒ እዩ። ጆርጅ ሓንቲ መኪና ክትስዕር ዝገብር ሲስተም ኣለዎ። ሕዚ ግና ነቲ ሲስተሙ ከማዕብሎ ይደሊ። ነዚ እውን እዩ ንኒኪ ክቆፅሮ ዝደለየ። እቲ ፕላን ቀሊል እዩ ነይሩ። መጀመርያ ኒኪ ናይተን መኻይን ኢንጂነሪንግ ሓላፊ ከም ዝኾነ ከእምኖም። ድሓር ኣብ መንጎ ጆርጅን ኒኪን ናይ ሓሶት ባእሲ የልዕሉ። እቶም ካልኦት ጉጅለ ናብቲ ናቶም መፃወድያ ይወድቁ ኣለዎ ማለት እዩ። ሽዑ ኒኪ ነቶም ካልኦት ጉጅለ እቲ ፌክ ሲስተም ይሸጠሎም። ናይ ጆርጅ ጉጅለ ከዓ እቲ ትኽክለኛ ሲስተም ተጠቒሞም የሸንፉ ኣለዎ ማለት እዩ። ከም ናቶም ስምምዕነት ኣካል ከዓ ኒኪ 1 ሚልዮን ቅርሺ ንክክፈሎ ነይሩ። ነቲ ፌክ ሲስተም ክሸይጥ እንከሎ ዝረኽቦ ቅርሺ እውን ንባዕሉ ይወስደሎ ማለት እዩ። ኣብ መጀመርያ ኒኪ ስራሕ ቀልዲ መሲሉ ይስምዖ። ከምዚ ዓይነት ቀሊል ስራሕ ደቂሱ እውን ምስራሕ እያኣብዮን። እቲ ናይ ጆርጅ ሓጋዝ ግና ንኒኪ ዝኣመኖ ይመስልን። ዝኾነ ስሕተት እንተሰሪሑ ብሽጉጥ ተኪሱ ከም ዝቐትሎ እውን የፈራርሖ። ምሸት ምስ ኮነ ኒኪ ሱፍ ገይሩ ናብ ሓደ ፓርቲ ይኸይድ። እቲ ፕላኖም ኣብ ማእኸል እቲ ህዝቢ ኮይኖም ናይ ሓሶት ባእሲ ንምልዓል እዩ ነይሩ። ግን ቅድሚ ምጅማሮም ጀስ ናብቲ ፓርቲ ትመፅእ እሞ ኩሉ ዝሓሰብዎ ነገር ይፈርስ። ቀይሕ ቀሚስ ጌራ በቲ ደረጃ ምስ ወረደት ቀጥታ ናብ ጆርጅ ኸይዳ ትሓፎ። ኒኪ ምስ ረኣየ ዓይኑ ብንዴት ይመልእ። ርእሱ እውን ነፃ ይኸውን። ንዝሓለፉ 3 ዓመታት ንጀስ ርእይዋ ይፈልጥን ነይሩ። ሕዚ ግና ምስ ካሊእ ወዲ ኮይና ይሪኣሉ። ቀሲላ ናብ ኒኪ ትመፅእ እሞ ሕዚ እቲ ናይ ምጭብርባር ስራሕ ከምዘይ ትሰርሕ ትነግሮ። እቲ ቅድሚ 3 ዓመት ዝተፈጠረ ነገር እውን ሙሉእ ብሙሉእ ከም ዝረስዐልቶ ትነግሮ። ጆርጅ ከዓ ብዛዕባ እቲ ምስ ኒኪ ዝነበሮ ምርክብ ስለ ዘይፈልጥ ብምስጢር ናሕዞ ተረድኦ። ኒኪ ምስ ሰምዐ ብጣዕሚ ይናደድ። ናብ ብርጭቆ ቦድካ ቀዲሑ እውን ሙሉእ ብሙሉእ ይሰትዮ። ዓንቶ ከም ዝተናደደ እዩ ኣክት ዝገብር ነይሩ። ሕዚ ግና ናይ ብሓቂ ተናዲዱ ዘሎ። ከይዱ ምስ ጆርጅ ክበኣስ ከሎ እውን ከም ድራማ ዘይኮነስ ናይ ብሓቂ እዩ ነይሩ። ግን ከም ዝሓሰብዎ እቲ ናቶም ባእሲ ናይቶም ካልኦት ጉጅለ ትኩረት ይስሕብ። ሽዑቶም ዋርድያ መፂኦም ንኒኪ ጎቲቶም ካብቲ ፓርቲ የውፅእዎ። ኣብ ኢዱ ግና ናይቶም ካልኦት ጉጅለ ናይ ቢዝነስ ካርድ ኣለዎ።
بصباحيتو نتوم ناي ጉጅለ ሓላፊ ከይዱ የዛረቡ እቲ ሲስተም ክሸጠልካ ይደሊ እየ ዋግኡ እውን 3 ሚሊዮን ዩሮ እዩ ይብሎ እቲ ናቶም ጉጅለ ሓላፊ ነቲ ቅርሺ ፀገም ስለ ዘይነበሮ ንኦም ልማነ የልዮን ነይሩ እቲ ሲስተም ኣብታ ናቶም መኪና ከይዶም ከዓ ይምክርዎ ውፅኢቱ ምስ ረኣየ ከዓ ኣብ ገፁ ኩሉ ይበርህ ሽዑ ኒኪ ሙሉእ ሶፍትዌር ናይቲ ሲስተም 48 ሰዓት ውሽጢ ከም ዝልእኹ ቃል ይኣትወሉ ብኻሊእ ገፅ ከዓ ጀስ ንፋርሃድ መንገዲ ትረኽቦ ንፋርሃድ ዝለኣኾ ግና ኒኪ እዩ ነይሩ ፋርሃድ እናዋግዓን ከሎ ኒኪ ቅድሚ 3 ዓመት ካብኣ ተፈልዩ ክኸይድ ከም ዝነበረ የረድኣ ካሊእ መማረፂ ይነበሮን ወሲኹ እውን ኒኪ ክሳብ ሕዚ ከም ዝፈትዋ ነጊሩ ሓደ ሳጥን ይህባ ጀስ ከፊታ ክትሪኦን ከላ እቲ ሓደ ግዜ ፈትያቶ ዝነበረት ናይ ክሳድ ሃብል እዩ ነይሩ ትክክለኛ ድዩ ኮነ ብዘየገድስ ጀስ ምስ ረኣየቶ ብጣዕሚ ደስ ይብላ ንፋርሃድ ካብ ሕዚ እንድሓር ንኒኪ ክተኣምኖ ከም ዘይትኽእሉላ ተነገረቶ ዒንታ ግና ካሊእ እዮም ዝብሉ ነይሮም ሕዚ እውን ንኒኪ ዝኸውን ስምዒት ኣለዋ ድሕሪ 2 መዓልቲ እቲ ናይ ስምምዖም ግዜ ምስ ኣኸለ ኒኪ መፂኡ እቲ ሶፍትዌር ነቲ ጉጅለ ሓላፊ ይህቦ ሓደ ረጒድ ሰብኣይ መፂኡ ከዓ 3 ሚሊዮን ቅርሺ ሳንጣ ገይሩ ንኒኪ ይህቦ ኒኪ ግና ብተፈጥሮ ናብ ሓደጋ ዘእትዎ ዓይነት ስራሕ ተዘይኮይኑ ብዙሕ ደስ ይብሎን ባዕሉ ሶፍትዌር ንኻልኦት ጉጅለ እውን ሸይጡሎም ነይሩ እዩ ሕርሕር ሰላም ዝበሎ ኢድ ብዙሕ ሂሮ ሒዙሉ ይመፅእ ክሳብ እቲ ጌም ጅመር ከዓ ኩሎም ሓደ ዓይነት ሶፍትዌር ከም ዘለዎም ማንም ዝፈለጠ ሰብ ኣይነበረን ኣብቲ ምሸት ግና ኣብ ክንዲ ነቲ ቅርሺ ሒዙ ዘምልጥ ናብ ጀስ መልእኽቲ ይፅሕፈላ ኣብ ሰዓታ ቀልጢፋ እንተመፅያ ብሓደ ኮይኖም ንኸምልጡ ይነግራ ኒኪ ብዙሕ ይፅበ ግን ድማ ማንም ዝመፀ ሰብ ኣይነበረን ተስፋ ቆሪፁ ክወፅእ ክብል ግና ጀስ ትመፅእ ግን ሕዚ ንምምላጥ ረፊዱ እዩ ነይሩ ምክንያቱ ኣብቲ ሰዓት ካብቶም እቲ ሲስተም ዝሸጠሎም ሰባት ሓደ መፂኡ ኣብ ቅድሚ ኒኪ ደው ይብል እቲ ኒኪ ዘይፈልጡ ሓቂ እዚ ሰብኣይ ንጆርጅ ዝሰርሕ ሰብ እዩ ስምምዕነቶም እቲ ፌክ ሲስተም ንክሸይጥ ወላ እንተነበረ ኒኪ ግና እቲ ኦሪጂናል ከም ዝሸጠ ይፈልጥ ብዛዕባ እቲ ዝኽፈሎ 1 ሚሊዮን ቅርሺ ከይተገደሰ ከዓ መኪኖ ምስ ናይ ኒኪ ይጋጭዋ ድሕሪ እቲ ሓደጋ ከዓ ክልቲኦም ኒኪን ጀስን ይተሓዙ ክልቲኦም ተኣሲሮም እቲ ቅርሺ ከዓ ኣብ ቅድሚ ጆርጅ ይግበር ጆርጅ ብጣዕሚ ተናጂ ዘሎ ነቲ ሶፍትዌር ንምስራሕ 40 ሚሊዮን ቅርሺ ይወዲእሉ ሕዚ ግና ምንም ጥቕሚ ዘይብሉ እዩ ኮይኑ ዘሎ እቲ ዝገደደ ነገር ከዓ ኒኪ ከመይ ገይሩ እቲ ኦሪጂናል ሶፍትዌር ከም ዝሰረቆ እዩ ኒኪ ምምላስ ምስ ኣበየ ጆርጅ ናብ ጀስ ከይዱ ኣፍንጫ ምትንፋስ ዝኣበየ ሒዛ ኒኪ ምስ ረኣየ ምዝራብ ይጅምር መጀመርያ ከመይ ገይሩ ጀስ ንዕኡ ከም ትፈትዎ ከም ዝገበረ ቀፂሉ ከዓ እቲ ትፈትዎ ናይ ክሳድ ሃብል ከባን ከሎ ኣብ ውሽጡ ሓደ ቺፕ ሓቢኡ ነይሩ እዩ ሽዑ ጆርጅ ነቲ ሶፍትዌር ካፍተን ከሎ እቲ ቺፕ ከዓ ፓስወርዱ ይሰርቆ ኩሉ እቲ ዳታ እውን ይስረቕ ጀስ ምስ ሰምዐት ልባ ብጣዕሚ ይስበር ንብዓታ እውን ከባቢ ዒንታ ይፈስስ ጆርጅ ግና ምስቶም ሰባት ኮይኑ ይስሐቕ እቲ ኒኪ ዝነገሮም ታሪክ ወላ እኳ ተፈተውዎ ግን ድማ ካብቲ ዝተናገሩ ሓንቲ ቃል ኣይኣመንውን ጆርጅ ቀፂሉ ጀስ ኣፍቃሪት ኣይነበረትን ናባይ ዝቐረበት እውን ንገንዘበይ ኢላ እዩ ይብል ጀስ እውን ንጆርጅ ከም ዝፈትወቶ ተምስል ዝነበረት ነቲ ክባራት ንብረቱ ንምስራቅ ከም ዝኾነ ትናገር ኒኪ ምስ ሰምዐ ምእማን ይኣብዮ ጀስ ናብ ጆርጅ ዝኸደት ንኒኪ ክተቕንኦ ኢላ እዩ ሕዚ ግና ክልቲኦም ስለ ዝተኣሰሩ ምንም ዘምፅዎ የብሎምን ጆርጅ ናብ ተሓጋዚኡ ዘይሩ ኒኪ ከመይ ገይሩ እቲ ሶፍትዌር ከም ዝሰረቆ ይሓቶ ኒኪ ከይተሓተተ ክዛረብ ክብል እቲ ናይ ጆርጅ ሓጋዚ ሽጉጥ ውፅኡ ኣፍ ልቡ ይትኩሰሉ ጆርጅ የተጸበዮ ስለ ዝነበረ ይድንግፅ ገጹ ቀይሩ ከዓ ቅርሺ ሰሪሐ ከምፅኦ ይኽእል እየ እንድሕር ሰብ ቀቲልካ ተዋሂደ ተኣሲረ ግና ናይ መወዳእታ እዩ ይብሎ ሽዑ ነቲ ሓጋዚኡ ካብቲ ክፍሊ ንክወፅእ ይነግሮ ንባዕሉ እውን ካብኡ ወፂኡ ይኸይድ ጀስ ድማ ብዘይ ዕረፍቲ ሕዚ እውን ትህክላ እቲ ሓጋዚ መፂኡ ግና ምንም ዘጨንቕ ነገር የብልኽን ኣነ ናይ ኒኪ ሰብ እየ ይብላ እቲ ሓቂ እቲ ሰብኣይ ንኒኪ ይብኡ እዩ ነይሩ እቲ ሽጉጥ ክትክሶ ከሎ እውን ልቡ ከይወቆ ተጠንቂቑ እዩ ነይሩ ነቲ ቁስሉ እውን ይሕክመሉ ሽዑ ሃንደበት ኒኪ ዓይኑ ይገልጽ ብህይወት እውን ነይሩ እዩ መደንገፂ ፕላን ወላ እኳ እንተነበረ ግን ድማ ከምቲ ዝሓሰብዎ ኮይኑሎም እዩ ኣብ ጎኖም ከዓ ብዙሕ ቅርሺ ተቐሚጡሎ ሰለስቲኦም ብሓደ ኮይኖም ካብቲ ዝነበርዎ ቦታ ይወፁ ኒኪ ወለዱ ብንእሽተይን ከሎ ስለ ዝሞቱ እዚ ሰብኣይ ይዕብይዎ ኩሉ ነገር ዘምሃሮ እውን እዚ ሰብኣይ ነይሩ እቲ ሕጊ እውን ቀሊል እዩ ነይሩ ስምዒታዊ ዘይምዃን ሕዚ ግና ኒኪ ሙሉእ ብሙሉእ ንጀስ ኣብ ፍቕሪ ይወድቕ ሽዑት ሰብኣይ ንክልቲኦም ገዲፍዎም ካብቲ መኪና ይወርድ እቲ ቅርሺ እውን ግን ምስኡ ሒዝዎ ይኸይድ ሕዚ ኒኪ ምንም ዝተረፎ ነገር የብሉን ድሓር ግን ኣብ ናይ ጀስ ኢድ ሓደ ዘንፀባርቕ ሰዓት ይርኢ ናይ ጆርጅ 200,000 ዩሮ ዝሽየጥ ሰዓት እዩ ኒኪ ናብኣ ይጥምት ጀስ እውን ተመሊሳ ናብኡ ትጥምት እሞ ክልቲኦም ፍሽኽ ይብሉ
بخمس عينة تقوى كعا كاو دخنات النوص ينورو